ለባማት ዘድልይዎ ባይቶ። ጸሓፍን ተራኽን ያዕቆብ ዳዊት። ብሉይ ብምስላ እየ ክጅምሮ። ምስላ ንንውሕ ዝበለ ሓሳባት ኣሕጽር ኣቢሉ ክገልጽ ዓቕሚ ኣለዎ። ነዊሕ ኣይገብርን እዩ። ናይቲ ዓመታት ቁጽሪ እንተ ደኣ ጸዊዕኻዮ ግን ቀሊል ቁጽሪ የብሉን። ዕስራታት ዝረገጸ ዕድመ እዩ ዘለኒ። ብልሙድ ብህሎ መንእሰይ እየ። ገና እኮ ዘይተመርዓኹ። ማለተይሲ ማይ ኣይሰተኹን። ተረዲእኩም ዶ? ማይ ኣይሰተኹን ማለተይሲ ነዛ ዓለም ምንም ስለ ዘይተጓዓዝክዋ ገና ዝቐሰምክዎ ትምህርቲ ህይወትን ትምህርቲ ቀለምን ወሲኽካ ተመክሮ ጉዕዞ ህይወተይ ማይ ስትይ ዘበለ ክኸውን ኣይበቕዐን ኣሎ። ካብ ነዊሕ ዘረባ ምስራዕሲ ሕጽር ዝበለ ምስላ ይሕሸኒ ኢለኩም ነይረ። ስለዚ እየ ድማ ንዕድመይ ኣንእስ ኣቢለ ናብቶም ማይ ስትይ ዘበሉ ጥራይ ዘይኮኑስ ንህይወት እውን ቅድመይ ዳርጋ 80 ዓመት ዝተጓዕዝዎ ኣቦና ኣቦይ ናይዝጊ ዝበሉኒ ቃላት መሊሰ ከዕልለኩም ዝመረጽኩ። ኣየወ እዞም ኣቦታትና ዘረብኦም ክበስል። ኣቦይ ናይዝጊ ኣብ ጉዕዞ መኪና እየ ተላልየዮም። ይዝከረኒ ወዲ 16 ዓመት እየ ነይረ። ግናኸ ኩሉ ሕማቕን ጽቡቕን ኣጢሐ ዘለሊ ኮተት እየ ዝነበርኩ። ወደይ፣ ኩሉ ግዜ ለባም ዝበዝሖ ዓዲ ቅሳነት ኣይረክብን እዩ። መዓድን ተመዓድን፣ ገናሕን ተገናሕን፣ መራሕን ተመራሕን፣ ድኻን ሃፍታምን ዘይብሉ ዓዲ ጎደሎ እንዳኣሉ። እዞም ናይ ሎሚ ወለዶታት እንድዕልኩም ህባልቲ ኮንኩምን ካብ ምስማዕ ምዝራብ ኢኹም ተቐድሙ ክብሉኒ ይዝክሮ እየ። ለካ ሎሚ ልቢ ምስ ሰዃዕኹ፣ ሕማቕን ጽቡቕን ከለሊ ምስ ጀመርኩ፣ ሽግር ሃገረይን ደቂ ሃገረይን ምስ ኣስተውዓልኩሉ፣ ትኽክል፣ ሓቆም እዮም ኣቦይ ናይዝጊ ከምኡ ዝበሉኒ ኢለ። ለካ እዛ ሃገርሲ ለባማት ኢና በዚሕናያ። ለካ እዛ ሃገርሲ ተዛረብቲ ኢና በዚሕናያ። ለካ እዛ ሃገርሲ ተረበሽቲ ኢና በዚሕናያ። ለካ እዛ ሃገርሲ ለባማት ኢና ኣጥፊእናላ። ለካ እዛ ሃገርሲ ምሁራትን ክቡራትን ኢና ሸፊንናላ። ለካ እዛ ሃገርሲ ከሰስቲ ኢና በዚሕናያ። ለካ እዛ ሃገርሲ ደነንቲ እንታይ ገዲስኒ በሃልቲ ኢና ገጢምናያ። ጫቕ ጫቕ ዝበዝሖ ረባሺ ግዜ ንህዝቢ ዓዋን ዝዋን ሰሪሑ ከም ኣንፈት ዘይብሉ ንፋስ ማእዝኑ ከም ዘጥፍእ ገይርዎ ኣሎ። ካልኣይቲ ቃሎም እባ ክነግረኩም። ሓንቲ ዓዲ ለባማት እንተ ደኣ በዚሖማ፣ ንሕድሕዶም ክዳነዩ እታ ዓዲ ሓዲግ እዮም ዘትርፍዋ። ኮለል ዶ ኣብዚሐልኩም? ኮለል ዝበዝሖ ግዜ እንዳኣሉ ኮለል ዘብለኒ ዘሎ። ኣታ ፌስቡክ፣ ክንደይ ትሕሱ፣ ክንደይ ከትሰልጥ። ኣሕሚምካና እኮ፣ ክንገድፈካ ተበልና ምግዳፍ ኣቢኻና። እንተ ነበብናካ እውን ሰላም ስኢናልካ። ኣምላኽ ይፈልጥ ዝብሉ ቃላት ኣቦታትና ኣጥፊእኻ፣ ኣብ ፌስቡክ እንድዮም ከምኡ ኢሎሞ ከም ንብል እኮ ጌርካና። ንዓኻ ዝሰርሐስ ከመይ ደኣ ኢዱ ትሰበር? ምዃንካ ዝጥቀመልካ ደኣ ቁም ነገርካ እኮ ይበዝሕ። ደይ ሕጅስ ሓንጢጠ ብኣኻ እየ ክዝርግሖ። እቲ ሰራሒኻ እንድዩሞ ተጋግዩ። ኣብ ክንዲ ናይ ኩሉ ሰብ ጠባይ ክኢልካ ትኸይድ ዝገብረካ፣ እቶም ሰባት ብናትካ ጠባይ ከም ዝኸዱ ክገብሮም ነይርዎ። ምኽንያቱ ብዙሕነት ፍልልያት ሓሳብ ናይ ሰባት መሊስካ ተርሕቖ ኣለኻ። ሓቀይ እምበር ኣካውንት እንዳቐየሩ ዶ ደኣ ሰብኡት ናይ ፌስቡክ ምኾኑ ኢልካዮም? ንዑ ደኣ ሕዙኒ። ንእግሪ መንገደይ ዘምጻኽዎ ደኣ እምበር እቲ ቀንዲ ትሕዝቶ ጽሑፈይስ እዚ ኣይኮነን። እዞም ኣናብስ እሞ ረኣይዎም። ሓደ ዓሌቶም። ወረ ብሓንሳብ እዮም ዓብዮም። እዚ ብዕራይ በረኻ ከም ተምሳል ኤርትራ እስከ ንውሰዶ። እቶም ዝጎይዎን ዘርክብዎን ዘለዉ ድማ ኣብ ውሽጢ ሃገርና ዝመርሑና ዘለዉ ጀሚርካ፣ ተቓወምቲ፣ ደገፍቲ፣ ህዝቢ ሓዊስካ ውክልና እስከ ንሃቦም። እቲ ሸቶ ተሃሪሙ ኣሎ። ልክዕ ከምታ ሃገርና ልኡላዊት ሃገር ዝኾነት፣ እቲ ብዕራይ በረኻ እውን ኣብ ትሕቲ እዞም ኣናብስ ኣትዩ ኣሎ። ኣይገርመኩምን? ገና ምስ ጥሙይ ከብዶም ክበልዕዎ ከይጀመሩ፣ ንሕድሕዶም ክበኣሱ፣ ወየ ብዕራይ በረኻ ገዲፍዎም ከዱ። እቲ ዘሕዝን ግን ኣጎላጉል ምትራፍ እዩ። ኣየባ እቲ ድኻም፣ ኣየባ እቲ ጉያ። በሉ መጺአኩም፣ ኢደ ኢድካ ኢልና እታ ሃገር ኣምጺናያ፣ ናጽነት እውን ርግጽቲ ጌርናያ። ብምሉእ ድምጽና ልኡላዊት ሃገር መስሪትና። መቓብርኩም ገነት ተሰሊሙ፣ ነታ ወላዲት ድማ ነታ ፍርያ ዝዘኽተመት ማህጸንኪ ተደበሲ፣ ሃገር ከማን ረኺባ ኢልናያስ፣ ኣብ ክንዲ ብሞት ውላዳ ትበኪ፣ ካብ ንቡር ወጻኢ ዕልልታ እያ ኣስሚዓ። ኣነ ተደምሮ ንስኻ፣ ንሕና ኮይንና፣ ንሕና ተደምሮ ንሶም፣ ልቢ ጌርና፣ እቲ ርሑቕ ዝመስለና ርሕቀት ኣቕሪብና፣ እታ ሒዝናያ ዝበልናያ ሃገርና ልክዕ ከምዚ ብዕራይ በረኻ ካብ ኢድና ከይሃደመት ከላ፣ ልቢ ሰኹዕና ለባም ዘድልዮ ዘሎ ባይታና ንተኣከበሉ፣ ኢሂም ኢሂም ንበሃሃለሉ። ህልኽሲ ኔው ደኣ ንበሎ፣ ፋሕ ኣቢልና እዩ፣ ኣይጠቐመናን። ካብ ዝተረፈ ዓበይቲ ጉዳያት ረሲዕና፣ ምስ ደረፍትን ገጠምትን ዲስላይክ ዶ ላይክ ክንብል ኣይንውዓል። ኣየጸብቐልናን እውን። እዚ ወደሓንኩም፣ ሓውኹም ያዕቆብ ዳዊት ኣብ ካምፓላ።